ሎማዓንቲ ድማ ብtvgarden.com ገይረ ናይ ኤርትራ ቲቪ ብቐጥታ ካብ ኤርትራ ዝመሓላለፍ ብምሉኡ ከርእየኩም እየ። ቲቪ ጋርደን ምስ ጸቐጥና እዚ ማፕ እዚ ይመጸልና። ናይ ኤርትራ፣ እታ ኤርትራ ትብል ዘላ ቀያሕ ነጥቢ ዘላ እታ ማፕና ማለት እዩ። እሳ እታ ቀያሕ ዘዋሪት እያ። ንዓ ምስ ጸቐጥና ኸኣ እዚ ኢሪ ቲቪ 1 ይኽፈተልና። ካብኡ ብቐጥታ ኩሉ ዝመሓላለፍ ናይ ዜና ጥራሕ ዘይኮነ ብምሉኡ ክንሪኦ ንኽእል ማለት እዩ። በዚ ተደሊና ኸኣ ካብ ሞባይልና ምስ ቴሌቪዥንና ተሓሒዝና ብኤርፕለይ ከኣ ኣብ ምሉእ ፉል ቲቪ ክንሪኦ ንኽእል ኢና። እዚ ላይክ ሼር ግበሩ፣ ኣይትሕመቑ፣ ረኣይዎ ኢኹም። ካብ በይነይ ዝርኢ ኩሉ ግዜ ከምዚ ገይረ እየ ዝርኢ እሞ ረኣይዎ። እዚ ብምሉኡ ብቐጥታ ዝመሓላለፍ ብምሉኡ ናይ ኤርትራ ናይ በዓላት ድዩ ኩሉ ክትርእይዎ፣ ክትርእይኦ ኢለ ጠቂዐዮ። ላይክ ሼር ምግባር ድማ ኣይትሕመቓ ኢኽን፣ ኣይትሕመቑ። ተስፋ ገብር ክትፈትውዎ። ዓርኮኮባይ ኣብ ትሮፒካውን ሓውሲ ትሮፒካውን ኩነተ ክሊማ ዝበቁል ገረብ እዩ። ብፍላይ ብርቱዕ ጸሓይን ንፋስን ዝዓብለሎ ኩነታት ኣየር ነዚ ገረብ ንኽበቁል ምቹእ ኩነታት እዩ ዝፈጥረሉ።